ሰላም ሰላም ናይ ልዋንቲ ተኸታተልቲ ከመይ ኢኹም ደሕና ዲኹም? ኣነ ደሕና እየ እግዚአብሔር ይመስገን። ዘለኹም ሰላም እግዚአብሔር ይስጥልኩም። ክቡራት ወገናተይ ትኽክለኛ ዓርኪ መን እዩ ትብል መንፈሳዊ ስነ ጽሑፍ ሒዘ መፅአ እኒአኹ ናብኡ ከብለኩም ሰናይ ምክትታል። በስመ አብ ወወልድ ወመንፈስ ቅዱስ አሐደ አምላክ አሜን። ትኽክለኛ ዓርኪ መን እዩ? ሓደ ሰብ ሰለስተ ኣዕሩኽ ነበርዎ። ንሰለስቲኦም ድማ ብጣዕሚ እዩ ዝፈትዎም። ብዙሕ ነገር እዩ ዝገብረሎም። ሓደ ግዜ ኣቦኡ ወደይ ኣዕሩኽ ኣለዉኻ ኢሉ ሓተቶ። እወ ሰለስተ ኣለዉኒ፣ ብጣዕሚ ይፈትውኒ፣ ኣነ እውን ይፈትዎም በሎ። ኣቦኡ ድማ ካብ ሰለስቲኦም ናይ ልብኻ ዓርኪ መን እዩ ይብሎ። ኩሎም ኢሉ መለሰሉ። ርግፀኛ ኢኻ ዝወደይ ብምባል ኣቦኡ እውን እወ በሎ። ከምዚ እንተኾይኑ ዝኾነ ምኽንያት ንፍጠረሉ እሞ ሓቀኛታት ኣዕሩኽ ምዃኖም ነረጋግፅ ብምባል ንኣዕሩኽቱ ክፍትኖም ሓበሮ። ወዱ ድማ ኣቦኡ ብዝበሎ ሓሳብ ተስማዕምዐ። ንኣዕሩኽቱ ክፍትኖም ተስማዕምዐ። ንሓደ ዓርኩ ደውሉ ብዘይ ናተይ ጥፍኣት ሰብ ቀቲልካ ኢሎም ከሲሶምኒ ቤት ፍርዲ እየ ዘለኹ ምጻእ ሓግዘኒ በሎ። ዓርኩ ድማ ብጣዕሚ ይቕርታ ኣይጥዕመንን እዩ በሎ። እቲ ካልኣይ ድማ ደወለሉ። እቲ ካልኣይ ዓርኩ ድማ ሽግር የብሉን ክመጽእ እየ፣ ሓገዘይ እንተደሊኻ እውን ክሕግዘካ እየ፣ ኣብ ቤት ፍርዲ ግን ምሳኻ ደው ክብል ኣይክእልን፣ ብጣዕሚ ይሓዝን በሎ። እቲ ሳልሳይ ድማ ደወለሉ። እቲ ሳልሳይ ዓርኩ ድማ እንታይ ፀገም ኣለዎ? ንዓኻ ደኣ ኣብ ቤት ፍርዲ ኣይኮነን ኣብ ክንዳኻ እውን ክእሰር ይኽእል እየ በሎ። ይመጽእ ኣለኹ ድማ በሎ። ኣብ ጊዜ እዚ እቲ ሓቀኛን እሙንን ዓርኪ መን ምዃኑ ብናይ ኣቦኡ ምኽሪን ፈተናን ኣረጋገፀ። ብቤት ፍርዲ ዝተመሰለ ወዲ ሰብ ካብዛ ዓለም እዚኣ ተሰናቢቱ ናብታ ዘለኣለማዊት ስፍራ ዝወርደሉ እዩ። ወይ ናብ ገነት መንግስተ ሰማያት ወይ ናብ ሲኦል ገሃነም እሳት። ናይ መጀመርያ ዓርኩ ኣይክእልን ዝበሎ ገንዘብ ስልጣን እዩ። ወዲ ሰብ ካብዛ ዓለም ብሞት ምስ ከደ ገንዘብ ይኹን ስልጣን ምስኡ ኣይኸድን። ኣብ ጊዜ ፍርዲ ድማ ምስኡ ደው ክብል ኣይኽእልን። እቲ ካልኣይ ዓርኩ ቤት ፍርዲ ክመጽእ ይኽእል እየ ግን ምሳኻ ክኣቱ ኣይኽእልን። ይቅርታ ዝበሎ ቤተሰብ፣ ሓው፣ ሓፍቲ፣ ዘመድ ወይ ዓርኪ እዮም ዝምሰሉ። ብሓፂሩ ሰብ ዋላ ይፍተይካ የፍቅርካ ኣቦኻ ይኹን ኣዴኻ፣ ሓውካ፣ ሓፍትኻ፣ ዓርክኻ ኣብቲ መቃብርካ ክመፁ ይኽእሉ እዮም። ኣብኡ ኮይኖም ክወኽዩ ጥራይ እዮም ዝኽእሉ እምበር ኣብ ክንዳኻ ናብቲ ጉድጓድ ክኣትዉ ኣይክእሉን። እቲ ሳልሳይ ከሳብ መወዳእታ ምሳኻ እየ ዝበለ ግን ምጽዋት ይበሃል። ኣብ ሂወትካ ንድኻታት ትሕግዝ፣ ትድግፍ፣ ትረድእ፣ ተብልዕ እንተነርካ ኣብ ጊዜ ፍርዲ እቲ ምጽዋትካ ኣብ ቅድሚ ኣምላኽ ደው ክትብለልካ እያ። ምጽዋት ኣብ እግዚኣብሔር ፊት ሓቀኛ ምስክር ይህብ። ዋሕስ ይኹንካ ሽማግለ ኮይኑ ምስ እግዚኣብሔር የተዓረቐካ። መዝገብካ ኣብ ዘሎ ኣብኡ ድማ ልብኻ ኣሎ። ስለዚ ብልዒ ኣብ ዘይበልዖ፣ ነቐዝ ኣብ ዘይንቅዞ፣ ሰረቕቲ ክዒቶም ኣብ ዘይሰርቅዎ ኣብ ሰማይ ደኣ መዝገብ ግበር እምበር ብልዒ ኣብ ዝበልዖ፣ ነቐዝ ኣብ ዝነቅዝ፣ ሰረቕቲ ክዒቶም ኣብ ዝሰርቅዎ ኣብ ምድሪ ንኣኻትኩም መዝገብ ኣይትግበሩ ይብለና ኣብ ወንጌል ማቴዎስ ምዕራፍ 6 ካብ ፍቕዲ 19 እስካብ ፍቕዲ 21። እግዚአብሔር ኣምላኽ ንኹላትና ብሰናይ ምግባር ብትሩፋትን የበርትዐና። አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን። ቤተሰበይ ዝኾንኩም ሳብስክራይብ እናገበርኩም ቤተሰብ ሁኑ። ቤተሰብ ዘይኮንኩም ሳብስክራይብ እናገበርኩም ቤተሰብ ሁኑ። ቤተሰበይ ዘይኮንኩም ድማ ሳብስክራይብ እናገበርኩም ቤተሰበይ ሁኑ። ኣተባብዑኒ ክቡራት ወገናተይ። ቤተሰበይ ዝኾንኩም ብጣዕሚ እየ ዘመስግን።
بخلي فيديوش كان زمصكم سسناي نعخم كله تغليغا اتزمد دوايو سغل كل يلن اكزابير حيال فغر انديغا نزل ألم نحقا خمسكر كله تغليغا اتزمد دوايو سغل كل يلن اكزابير حيال فغر انديغا نزل ألم نحقا خمسكر كزنت والكمسي زيت كبر اللي أعتم دقي فغري كرة ودولة باي عبد خامي حالي قبانكو دستا زتنا سفر ريكي سعنبوا عبي نكر أملاخي غير اللي تحبكيسو أمسكينو لبي عاوي نكر أملاخي غير اللي تحبكيسو أمسكينو لبي كله تغليها نتي زمد دبقايو سغل كليلن إكزابير حيال فرديها نزل ألم نحقا خمسكر حيال فرديها نزل ألم نحقا خمسكر عابي نكر أملاخي غير اللي تحبكيس أمسكينو لبي وسبحان الإግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን።